ሰላም ክቡራት ተኸታተልቲ ዳህስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ሊብያ ኤርትራውያን ዝርከቦም ልዕሊ 600 ስደተኛታት ሒዛ ከም ዝመለሰት ምግላጹ፣ ፖሊስ ጀርመን ኣብ ጊሰን ክለዓል ንዝኽእል ባእስን ዕግርግርን ኤርትራውያን ንምግታእ ምድላዋቱ ከም ዘጻፈፈ ምፍላጡ፣ ኢትዮጵያን ጅቡትን ኣብ ዶብ ንዝንቀሳቐሱ ነጋዶ ኣመልኪተን ሓድሽ ውሳነ የሕሊፈን ምህላወን፣ ደቡብ ሱዳን ድሕሪ ናጽነታ ንመጀመርታ እዋን ሃገራዊ ምርጫ ከተካይድ ምዃና ምግላጹን፣ ኣብ ኣሜሪካ ኣብ ቀንዲ መደበር ፕሬዚደንት እታ ሃገር ዝኾነ ህንጻ ዋይት ሃውስ ሓሽሽ ምርካቡን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ከተጠውቑን ብኽብሪ ይዕድመኩም። ኣብ ዝሓለፈ ሰሙን ካብ ዝተፈላለየ ከባቢታት ገማግም ባሕሪ ሊብያ ዝተበገሱ ኤርትራውያን ዝርከብዎም ልዕሊ 600 ስደተኛታት ከም ዝተታሕዙ ኣህጉራዊ ማሕበር ስደተኛታት ወይ IOM ሓቢሩ። እቶም ስደተኛታት ካብ 25 ሰነ ክሳብ 1 ሓምለ ኣብ ዝነበረ ግዜ ኣብ ገማግም ባሕሪ ሊብያ ካብ ዝርከባ ከተማታት ዝተበገሱ ምንባሮም እዩ ተጠቒሱ። ሓለዋ ገማግም ባሕሪ ሊብያ ነቶም ናብ ኤውሮጳ ንምስጋር ዝተበገሱ ስደተኛታት ካብ ባሕሪ ሒዞም እዮም ናብ ሊብያ መሊሶሞም። እቲ ሓይሊ ባሕሪ ናይ ሓሙሽተ ሰባት ሬሳ ከም ዝረኸበ እውን ኣፍሊጡ ኣሎ። ኣብዘን ዝሓለፋ ሽዱሽተ ኣዋርሕ ብጠቕላላ ልዕሊ 8400 ስደተኛታት ኣብ ባሕሪ ተታሒዞም ናብ ሊብያ ከም ዝተመልሱ ጸብጻባት ናይቲ ኣህጉራዊ ትካል የመልክቱ። ካብዞም ሕጂ ብሓለዋ ባሕሪ ሊብያ ተታሒዞም ናብ ሊብያ ተመሊሶም ዘለዉ ኤርትራውያን ዝርከብዎም ልዕሊ 600 ስደተኛታት፣ እተን ልዕሊ 400 ደቂ ኣንስትዮ ክኾና እንከለዋ፣ እቶም 186 ድማ ቆልዑ እዮም። ብመሰረት ጸብጻብ እቲ ትካል፣ ካብ ጥሪ ክሳብ ሰነ 2023 ኣብ ዘሎ ግዜ፣ ኣብ ምብራቓውን ምዕራባውን ሸነኻት ማእከላይ ባሕሪ ናይ ዝሞቱ ብዝሒ ስደተኛታት ልዕሊ 1800 ከም ዝበጽሐ እዩ ዝግለጽ። ደሃዮም ክፍለጥ ዘይከኣለ ብዝሒ ስደተኛታት ድማ ኣስታት 400 ይግምገም። ዋሕዚ ስደተኛታት ንምግታእ ናይ ህጹጽ እዋን ኣዋጅ ኣዊጃ እትርከብ ዓዲ ጥልያን፣ ናብታ ሃገር ክኣትዉ ንዝኽእሉ ምስ ቤት ማእሰርቲ ኣብ ዝመሳሰል ማእከላት ትሕዞም ምህላዋ ተጣበቕቲ ይኹንኑ። ፖሊስ ሃገረ ጀርመን ብሰንኪ እቲ ከይካየድ ተኣጊዱ ድሕሪ ምጽናሕ ክካየድ ተፈቒዱ ዘሎ ፌስቲቫል ጊሰን ኣብ መንጎ ኤርትራውያን ክለዓል ዝኽእል ባእስን ዕግርግርን ዝርከቦ ሓደገኛ ወጥሪ ንምግታእ ምድላዋቱ ከም ዘጻፈፈ ኣፍሊጡ። እቲ ካብ 7 ክሳብ 9 ሓምለ ኣብ ከተማ ጊሰን ክካየድ ተመዲቡ ዝጸንሐ ፌስቲቫል ብሰንኪ ዘይውሑስ ኩነታት ጸጥታ ከይካየድ ምምሕዳር እታ ከተማ ወሲኑ እኳ እንተጸንሐ፣ ኣዳለውቲ ናይቲ መደብ ግና ንጉዳዮም ናብ ቤት ፍርዲ ድሕሪ ምውሳዶም፣ ቤት ፍርዲ እቲ መደብ ክካየድ ኣፍቂዱ ከም ዘሎ እዩ ሎሚ ተገሊጹ ዝነበረ። እቲ ፌስቲቫል ከም ዝተሰረዘ ተገሊጹሉ ኣብ ዝነበረ እዋን፣ ንዓርቢ 7ን ቀዳም 8ን ሓምለ ክልተ ናይ ኤርትራውያን ሰላማዊ ሰልፍታት ንምክያድ ተመዝጊቡ ከም ዘሎ መደበር ፖሊስ እታ ከተማ ኣረጋጊጹ እዩ። እቲ መደበር ፖሊስ ነዞም ሰላማውያን ሰልፍታት ኣመልኪቱ ኣብ ዘውጽኦ መግለጺ፣ እዚ ተራ ኣኼባ ኣይኮነን፣ ስለዚ ወደብቲ ናይቲ መደባት ውሕስነት ጸጥታ ብዝሕሉ መንገዲ ከካይድዎ ኣለዎም ክብል ብመንገዲ ኣዛዚ ፖሊስ መደብ ከተማ ጊሰን በርናርድ ፖል ተላብዩ ነይሩ እዩ። ሕጂ ኸኣ እቲ ተሰሪዙ ዝጸንሐ ፌስቲቫል ንኽካየድ ቤት ፍርዲ ኣፍቂዱሉ ኣብ ዘሎ እዋን፣ ኣብ እዋን እቲ ፌስቲቫል ኣብ መንጎቶም ነቲ ፌስቲቫል ዝቃወሙን ዝድግፉን ባእስን ዕግርግርን ዝርከቦ ሓያል ወጥሪ ከየጋጥም ዓብዪ ስግኣት ሓዲሩ፣ ፖሊስ ከተማ ጊሰን ምስ ናይ ካልኦት ኣብቲ ከባቢ ዝርከባ ዓድታት ፖሊስ ተወሃሂዱ ምድላዋቱ የጻፍፍ ከም ዘሎ ማዕከናት ዜና ጀርመን ይገልጻ ኣለዋ። ምምሕዳር ከተማ ጊሰን ከኣ ነቲ ቤት ፍርዲ ዘሕለፎ እቲ ፌስቲቫል ክካየድ ዘፍቅድ ውሳነ ኣብ ባይታ ዘሎ ኩነታት ዘይተገንዘበ እዩ ብምባል ነቲ ውሳነ ብምቅዋም ናይ ይግባይ ሕቶኡ ናብ ኣብ ካሰል እትበሃል ከተማ ዝርከብ ላዕለዋይ ቤት ፍርዲ ኣሰጋጊርዎ ኣሎ። እቲ ናይ ካሰል ላዕለዋይ ቤት ፍርዲ ከኣ ንምምሕዳር እታ ከተማ ሰሚዑ ነቲ ፌስቲቫል ክስረዞ ድዩ ወይስ ነቶም ናይ ይግባይ ሕቶ ድሕሪ ምቕራቦም ብቤት ፍርዲ ጊሰን ተቐባልነት ረኺቦም እቲ ፌስቲቫል ክካየድ ዝተፈቕደሎም ኣካየድቲ ናይቲ ፌስቲቫል ክሰምዕ እዩ፣ ጽባሕ ሓሙስ ወይ ድማ ዓርቢ ውሳነ ክህብ ምዃኑ ተሓቢሩ ኣሎ። ኣብ ከባቢ ዶባት ኢትዮጵያን ጅቡትን ካብን ናብን ዝንቀሳቐሱ ተራ ነጋዶ ኣብ ወርሒ ካብ 1000 ዶላር ንላዕሊ ዝግመት ንግዳዊ ልውውጥ ከየካየዱ ዝእግድ ኣዋጅ ኣብ ግብሪ ክውዕል ምዃኑ ተሓቢሩ። ዘ ሪፖርተር እትበሃል ኢትዮጵያዊት ማዕከን ንሚኒስትሪ ንግዲ ኢትዮጵያ ብምጥቃስ ኣብ ዘቕረበቶ ጸብጻብ፣ ኣብ ግብሪ ክውዕል ተዳልዩ ብዘሎ ኣዋጅ መሰረት ኣብ ዶባት ኢትዮጵያን ጅቡትን ዝንቀሳቐሱ ነጋዶ ኣብ ውሽጢ ሓደ ወርሒ ከካይድዎ ዝኽእሉ ንግዳዊ ልውውጥ ኣብ 1000 ዶላር ወይ ድማ ብሸርፊ ናይ ክልቲኤን ሃገራት ማዕሪኡ ኣብ ዝኾነ መጠን ገንዘብ ክድረት ምዃኑ ገሊጻ። ኣብ ዶባት ክልቲኤን ጎረባብቲ ሃገራት ካብን ናብን ዝንቀሳቐሱ ነጋዶ ኣብ ወርሒ ሓንሳብ እንተበዚሑ ድማ ክልተ ግዜ ብምምልላስ ነቲ ኣብ 1000 ዶላር ዝተደረተ ንግዳዊ ልውውጥ ከካይዱ ከም ዝኽእሉ እዩ እቲ ተዳልዩ ዘሎ ኣዋጅ ዘነጽር። ነጋዶ ክልቲኤን ሃገራት ካብን ናብን ኣብ ዝመላለስሉ ድማ ማዕረቲ ሒዞሞ ዝወጹ ዝግመት ነገራት ሒዞም ከም ዝምለሱ ንምርግጋጽ ብክፍሊ ጉምሩክ ተመዝጊቦም ክሓልፉ ክግደዱ እዮም። ክልቲኤን ሃገራት ኣብ ዶብ ዝርከቡ ነጋዶ ዝንቀሳቐሱ መስመራት ሸሞንተ ወይ ትሽዓተ ክኸውን እየን ወሲነን። ኢትዮጵያን ጅቡትን ኣብ 2015 እውን ዶብ ሰገር ተመሳሳሊ ናይ ንግዲ ፕሮቶኮል ከቲመን ምንባረን ይዝከር። ፕሬዚደንት ደቡብ ሱዳን ሳልቫ ኪር እቲ ንነዊሕ እዋን ተደናጉዩ ዝጸንሐ ምርጫ እታ ሃገር ከምቲ ዝተመደበሉ ኣብ ዝመጽእ ዓመት ክካየድ ምዃኑ ገሊጹ። ኣብቲ እታ ሃገር ናጽነት ካብ እትረክብ ንድሓር ንመጀመርታ እዋን ዝካየድ ምርጫ ዳግማይ ክወዳደር ምዃኑ ድማ ፕሬዚደንት ሳልቫ ኪር ኣፍሊጡ ኣሎ። ዛጊት ከም ዝወዳደሩ ዝገለጹ ካልኦት ሕጹያት እኳ እንተዘየለዉ፣ ቀዳማይ ምክትል ፕሬዚደንት ሪክ ማሻር ክወዳደር ግና ትጽቢት ይግበር። እቲ ተወላዲ ብሄረ ዲንካ ዝኾነ ሳልቫ ኪር፣ ደቡብ ሱዳን ድሕሪ ነዊሕ ኲናት ሓድሕድ ኣብ 2011 ናጽነታ ካብ እትረክብ ጀሚሩ ፕሬዚደንት ኮይኑ ክመርሕ እዩ ጸኒሑ። እንተኾነ ግን ድሕሪ ናጽነታ እውን ኣብታ ሃገር ግጭት ቀጺሉ እዩ። ኣብ 2013 ኣብ መንጎ እቲ ፕሬዚደንትን ቀንዲ ተቐናቓኒኡ ዝኾነ ማቻርን ዝተፈጥረ ምስሕሓብ ነታ ሃገር ናብ ኲናት ሓድሕድ ኣምሪሕዋ ነይሩ እዩ። ዋላ እውን ሪክ ማቻር ኣብ ዝተፈላለየ እዋን መርገጺኡን ደገፉን ይቕይር እንተነበረ፣ ክልቲኦም መራሕቲ ግና ኣብቲ ንደቡብ ሱዳን ካብ ሱዳን ሓራ ሃገር ንምግባራ ዝተኻየደ ቃልሲ ብጾት ኮይኖም ተዋጊኦም እዮም። ኣብ 2013 እቲ ምክትል ፕሬዚደንት ዝነበረ ተወላዲ ብሄረ ኑዌር ዝኾነ ሪክ ማቻር ዕልዋ መንግስቲ ከካይድ ፈቲኑ ብዝብል ብሳልቫ ኪር ካብ መዝነቱ ተሰናቢቱ እዩ። ንሱ ግን ነቲ ክሲ ብምንጻግ ናብ ዕጥቃዊ ተቃውሞ እዩ ኣትዩ። ኣብ ነሓሰ 2018 ኣብ መንጎ እቶም ተዋጋእቲ ወገናት ነቲ ን5 ዓመታት ዝቐጸለ ኲናት ሓድሕድ ደው ንምባል ስምምዕ ምክፍፋል ስልጣን እዩ ተፈሪሙ። ሓደ ነቲ ስምምዕ ከይትግበር ዕንቅፋት ኮይኑ ዝጸንሐ ጉዳይ ምትሕንፋጽ ሰራዊት ኣብ ዝሓለፈ ዓመት መዕለቢ ከም ዝተገብረሉ ይዝከር። እቲ ኣብ 2022 ክውዳእ ዝነበሮ ስልጣን መሰጋገሪ መንግስቲ መራሕቲ ምስ ኣተገባብራ ስምምዕ ሰላም ብድሆታት ክፈትሑ ንምፍቃድ እዩ ተናዊሑ። ፕሬዚደንት ሳልቫ ኪር ብሰሉስ ኣብ ዝሃቦ መግለጺ፣ እቶም ብድሆታት ቅድሚ እቲ ኣብ ዝመጽእ ዓመት ታሕሳስ ክካየድ ዝተመደበ ምርጫ ክእለዩ ምዃኖም ተዛሪቡ ኣሎ። ኣብ 2010 ኣብ ዝተኻየደ ህዝበ ውሳነ ወይ ረፈረንደም፣ ህዝቢ ደቡብ ሱዳን ናጽነት ስለ ዝመረጸ፣ እታ ኣካል ዓባይ ሱዳን ዝነበረት ደቡብ ሱዳን ድሕሪ ንዓሰርታት ዓመታት ዝቐጸለ ውግእ መሰጋገሪ ቅዋም ነዲፉ፣ ብ9 ሓምለ 2011 ልኡላውነቱ እዩ ኣዊጁ። እቲ ንደቡብ ሱዳን ሓራ ንምግባር ዝተኻየደ ግጭት ኣብ መፋርቕ ናይ ዝሓለፈ ክፍለ ዘመን ካብ ዝውላዕ ጀሚሩ ኣስታት 1.5 ሚልዮን ሰባት ህይወቶም ከም ዝሰኣኑሉ እዩ ዝግለጽ። ዝሓለፈ ሰንበት ምሸት ኣብ ዋይት ሃውስ፣ ማለት ኣብ ቤት ጽሕፈት ፕሬዚደንት ሕቡራት መንግስታት ኣሜሪካ፣ ህጹጽ ምፍንቓል ዘበገሰ ጻዕዳ ንጥረ ነገር ኮካይን ዝበሃል ዓይነት ዕጸ ፋርስ ከም ዘለዎ ተረጋጊጹ። እቲ ንጥረ ነገር ኣብቲ ጥቡቕ ሓለዋ ዝግበረሉ ህንጻ ዝርከብ ቦታ ስራሕ ስሩዕ መርመራ ይካየድ ኣብ ዝነበረሉ እዋን ከም ዝተረኽበ ኣገልግሎት ድሕነት ኣሜሪካ ኣፍሊጡ ኣሎ። እቲ ብመባእታዊ መርመራ ኮካይን ከም ዝኾነ ዝተሓበረ ንጥረ ነገር ዝምልከት ጸብጻብ ንመጀመርታ ግዜ ጋዜጣ ዋሽንግተን ፖስት እያ ንምንጭታት ባርዕ ሓውን ኣኽበርቲ ሕግን ብምጥቃስ ዘርጊሓቶ። ፕሬዚደንት ኣሜሪካ ጆ ባይደንን ስድርኡን ግን እቲ ንጥረ ነገር ኣብ ዝተረኽበሉ እዋን ካብቲ ቤተ መንግስቲ ወጻኢ ካምፕ ዴቪድ ኣብ ዝበሃል ፕሬዚደንታዊ መዕረፊ ቦታ ምንባሮም ይግለጽ። እቲ ጻዕዳ ሓርጭ ኣብ ውሽጢ ቦታ ስራሕ ድሕሪ ምርካቡ ብሰንበት ብኣቆጻጽራ እታ ሃገር ከባቢ ሰዓት 8:45 ሙሉእ ህንጻ ዋይት ሃውስ ከም ዝተዓጽወ ወሃቢ ቃል እቶም ኣብ ሓለዋ ፕሬዚደንት ዝተዋፈሩ ምስጢራዊ ኣገልግሎት ዝኾነ ኣንቶኒ ጎግሊልሚ ሓቢሩ። ኣገልግሎት ምጥፋእ ሓዊ ብህጹጽ ከም ዝተጸውዐን ነቲ ዝተረኽበ ጥረ ነገር ድማ ዘይሓደገኛ ኮይኑ ከም ዝረኸቦን እቲ ወሃቢ ቃል ወሲኹ ገሊጹ። እቲ ወሃቢ ቃል ኣብ መግለጺኡ ወሲኹ፣ እቲ ጥረ ነገር ንተወሳኺ መርመራ ተላኢኹ ከም ዘሎን ብኸመይ ናብ ዋይት ሃውስ ከም ዝኣተወን ዝምልከት መርመራ ይቕጽል ከም ዘሎን ብምሕባር፣ ውጽኢት መባእታዊ መርመራ ብዝምልከት ግን ሓበሬታ ካብ ምሃብ ተቖጢቡ ኣሎ። ብመሰረት ማዕከን ዜና ሲቢኤስ ኒውስ፣ ሓደ ላዕለዋይ ምንጪ ኣኽበርቲ ሕጊ ጠቒሱ ኣብ ዝዘርግሖ ዜና፣ እቲ ጥረ ነገር ሰራሕተኛታት ዋይት ሃውስን ኣጋይሽን ሞባይል ቴሌፎን ንምቕማጥ ኣብ ዝጥቀሙሉ ኣርማድዮ ከም ዝተረኽበ ተሓቢሩ። እቲ ንጥረ ነገር ምስ ተረኽበ ነዊሕ ከይጸንሐ ብመርመራ ኮካይን ዝበሃል ዕጸ ፋርስ ምዃኑ ከም ዝተረጋገጸ እውን እቲ ማዕከን የመልክት። ኮካይን ዝበሃል ዕጸ ፋርስ ብሕጊ ቁጽጽር ዝግበረሎም ጥረ ነገራት ኣብ ዝርዝር ምድብ መድሃኒት 2 ከም ዝርከብ ምምሕዳር ኣኽበርቲ ሕጊ ምቁጽጻር ዕጸ ፋርስ ኣሜሪካ ይሕብሩ። ምዕራባዊ ክንፊ ዋይት ሃውስ ዓብይን ብዙሕ ደረጃታትን ዘለዎን ክፋል እቲ ቤተ መንግስቲ ኮይኑ፣ ኣብያተ ጽሕፈት ፕሬዚደንት ኣሜሪካ ዝሓዘ እዩ። ብተወሳኺ ድማ እቲ ኦቫል ኦፊስ ብዝብል ሽም ዝፍለጥ ቤት ጽሕፈት ፕሬዚደንት ኣሜሪካ ይርከቦ። ብተወሳኺ ኣብያተ ጽሕፈት ምክትል ፕሬዚደንት፣ ሓላፊ ስታፍ ዋይት ሃውስ፣ ጸሓፊ ፕረስን ካልኦት ኣማኢት ሰራሕተኛታትን ይሕዝ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።